ዝኸበርኩም ተኸታተልቲ ዳይ ቲቪ ንሎም ሶኒ ዝበል ናይ ዕለታዊ ዜና ስፖርት ንምቕራብ ተመሊስናኩም ኣለና። ብሩኽ ምክትታል ብዜና ቅድዲ ምሽክለታ ምስ ንጀምር ኤርትራዊ ተቐዳዳማይ ክለብ ትሬንጋ ኦሳይ ክሊን ፕሮ ቲም መትከል ኢዮብ ንወድ ጋንቲኡ ኮሎምብያዊ ካርሎስ ኪንቴሮ ተኸቲሉ ካልኣይ ደረጃ ብምሓዝ ኣብ ፖዲየም ደይቦም። ኣብ ሃገረ ቱርኪ ኣብ ዝተኣንገደ ናይ ሓደ መዓልቲ ውድድር ግራንድ ፕሪክስ ጉንዶግሙስ 145.5 ኪሎ ሜትር ሸፊኑ ካርሎስ ኪንቴሮ ብ2:41 ደቕ ባዶ ሓደ ካልኢት ክውድእ እንከሎ መትከል ኢዮብ 15 ካልኢት ድሒሩ ካልኣይ ተርታ ሒዞም። እዛ ጋንታ ብኩንቴሮን መትከልን ብዘመዝግበት ዓወት ኣብ ማሕበራዊ መራኸቢታታ ድሙቕ ዓወት መዝጊብና ን2:0 ፖዲየም ክንሕዝ ንዘኽኣሉና ተቐዳድምትና ነመዝግን ኢላ። እዚ ከምዚ ኢሉ እንከሎ ኤርትራውያን ተቐዳድምቲ ኣማኑኤል ገብረ ዝጋብሄርን ናትናኤል ብርሃንን ኣብ ኢጣልያ ብዝተኣንገደ ደረጃ ወርሉቱር ዝልካዕ ናይ ሓደ መዓልቲ ክላሲክ ውድድር ስትራደ ቢያንኪ ተሳቲፎም። ሆላንዳዊ ማቲው ቫንደፖል ዕውዝ ውድድር ክኸውን እንከሎ ፈረንሳዊ ጁልያን ኣላፊሊፕን ኮሎምብያዊ ተዓዋቲ ዙር ፈረንሳ 2019 ኢጋን በርናርን ድማ ካልኣይን ሳልሳይን ኮይኖም ስዒቦሞ። ምስ ክለብ ትሬክ ሰጋፍሬዶ ዝቀዳድም ዘሎ ኣማኑኤል ገብረ ዝጋብሄር 13:28 ካልኢትን ድሒራም ዝመፀት ጎጅለ ብምዃን መበል 73 ተርታ ሒዙ። ኣባል ክለብ ኮፊደስ ናትናኤል ብርሃነ ድማ 18:48 ካልኢትን ርሒቐም ዝወድአት ጉጅለ ብምዃን መበል 106 ተርታ ሒዙ። ካልእ ሓሙሽተ ኤርትራውያን ተቐዳድምቲ ዝተሳተፍዎ ኣብ ኢጣልያ ዝተኣንገደ ናይ ሓደ መዓልቲ ውድድር ጂፒ ኢንዳስትሪያ ቤልጅማዊ ማሩ ቫንስ በናንት ብቕፅበታ ውድድር ንውርያት ተቐዳድምቲ ቦክ ሞሌማ፣ ሚካኤል ላንዳን ናይሮ ኪንታናን ርትዒ ተዓዊቱ። ምስ ኢጣልያዊት ክለብ ኣንድሮኒ ጀኳቶሊ ዝቀዳድም ዘሎ ናይ ዓሚ ዕውዙ ሩዋንዳ ናትናኤል ተስፋፅን መበል 12 ተርታ ብናይ 16 ካልኢት ፍልሊ ጥራይ ሒዙ ክደምቕ እንከሎ ቢንያም ግርማይ ድማ 1:08 ካልኢትን ርሒቁ መበል 16 ተርታ ሒዙ። ምስ ክለብ ኣስታና ተሰሊፉ ዝወዳደር ምርሃው ቅዱስ ብራሕቂ 1:28 ካልኢትን መበል 28 ተርታ ሒዞም። ወድጋንቲኡ ንቢንያም ያቆብ ደበሳይ ከምኡውን ካብ ክለብ ትሬክ ሳጋፍሬዶ ኣማኑኤል ገብረ ዝጋብሄርን ድማ ውድድር ኣይወድኡን። ናብ ዜና ሻምፒዮን ቅልድ ምሽክለታ ኣፍሪቃ ምስ ንመፅእ ኤርትራ ሓዊሱ ብዙሓት ሃገራት ብህልው ናይ ኮሮና ቫይረስ ኩነታት ዘይተሳተፍኦ ዝውድድር ኣብ ሃገረ ግብፂ ዝተካየደ ኮይኑ ሃገራዊት ጋንታ ደቡብ ኣፍሪቃ ድማ ብደቂ ተባዕትዮን ደቂ ኣንስትዮን ኣብ ውድድር ኤሊት ተቐዳድምቲ ተዓዊታ። ደቂ ተባዕትዮ 140 ኪሎ ሜትር ሸፊኖም ተቐዳዳማይ ዩኤኢ ቲም ኤሚሬትስ ራያን ጊብሰን ንኣልጀርያውያን ተቐዳድምቲ ናሲም ስዒድን ዩሱፍ ሬጊግን ረቲዑ ተሸላሚ ወርቂ መዳልያ ኮይኑ ኣብ ውድድር ደቂ ኣንስትዮ ድማ ደቡብ ኣፍሪቃዊት ካርላ ኦብላዘር ወርቂ፣ ጓል ሃገራ ሃይላይ ፕረን ብሩር ናሚብያዊት ቬራ ሎዘር ድማ ናሓስ መዳልያ ተሸሊመን። ውድድር ሻምፒዮን ኣፍሪቃ ዝሓለፈ ዓመት ብኮሮና ቫይረስ ዘይተካየደ ክኸውን እንከሎ ኣብ 2019 ኣብ ባህርዳር ኢትዮጵያ ብዝተኣንገደሉ ግን ሃገራዊት ጋንታ ኤርትራ ብ7 ወርቂ መዳልያ ተዓዋቲት ምንባራ ኣይርስዓን። ፀወታ ኩዕሶ እግሪ ሕጂ ኣብዛ ግዜ ሒዝዎም ካብ ዘሎ ቁፅሪ 9 ኣጥቃዕቲ ብቐዳማይ ደረጃ ክስራዕ ይኽእል እዮም። ኣብተን ዓበይትን ዋንጫ ዘልዕላ ክለባትን ዝፃወት እንተዝነብር እውን ምናልባት ዓቕሙ ልዕሊ እዚ ክኸውን መኽኣለ ሃሪኬን። እዚ እንግሊዛዊ ጋንቲኡ ንክሪስታል ፓላስ ዓዲም ኣብ ዘካየደቶ ፀወታ 2 ሸወታ ተመዝጊቡን 2 ጋረ ዝበል ንዘመዝገበን ሸወታት ድማ ሰሪሕሉን። ኣብ 4ኣን ቶተንሃም ዘመዝገበተን ሸወታት ተዋሲኡ ምዃኑ እዮም። ሙሉእ ብሙሉእ ተበራቢሩ ኣገዳሲ ተፃወታይ ቶተንሃም እናኾነ ዝመፅእ ዘሎ ብልቓሕ ኣብ ሕቕፋ ዝርከብ ጋርዝበል ኣብ ዝሓለፈ 6 ግጥማት 6 ሸወታ ተመዝጊቡ ውሳኒ ሪያል ማድሪድ ኣብ ልዕሊኡ ዝተኸተለቶ ኣተሓሕዛ ጉጉይ ምንባሩ የርእሎ። እዚ ውፅኢት ንቶተንሃም ናብ ሻድሻይ ደረጃ ኣደይቡ ራብዒቲ ካብ ዘላ ቸልሲ ድማ ብ2 ነጥቢ ጥራይ ክትፍንተት ዝገብራ እዩ። ብማዕረ ፀወታ ግጥም ደርቢ ከተማ ማድሪድ ብዓወት ኣትሌቲኮ ማድሪድ ክውዳእ 2 ደቃይቅ ምስ ተረፎ ፈረንሳዊ ካሪም ቤንዚማ ሪያል ማድሪድ ነጥቢ ሒዛ ክትምለስ ዝሓገዘታ ኣገዳሲ ሸቶ ዝዓመት ኣመዝጊቦም። መበል 18 ሸቶ ዝፈረንሳዊ ኣጥቃዒ ዝዓመት ኣብ ኩሉ ውድድራት ድማ እያ። ሉዊስ ሱዋረዝ ኣብ መበል 15 ደቅ ብዘመዝገባ ሸቶ ኣትሌቲኮ ማድሪድ ንፀወታ ክሳብ 88 ደቅ ክትመርሖ ክኢላ እያ። ሕጊ ጥሒሱ ኣብ ስኮሜሳ ተሳቲፉ ብማሕበር ኩዕሶ እግሪ እንግሊዝ ን10 ሳምንቲ ዝተቐፅዐ እንግሊዛዊ ተኸላኸሊ ኣትሌቲኮ ማድሪድ ኬራን ትሪፐር መውፃዕቲ ወዲኡ ኣብዛ ፀወታ ተሰሊፉን ቀዳሚት ሸቶ ሱዋርዝ ድማ እግሩ ሓዊስላን። ሪያል ማድሪድ ዕረፍቲ ምእካሉ ኣብ ኢድ ፊሊፐ ብዝተተንከፈት ኩዕሶ ፍጹም ቅላዕ ተኸሊአ። ዳኛ ኣሌሃንድሮ ሄርናንደዝ ንቪድዮ ደጋጊሙ ተዓዚቡ ከኣምነላይ ከኣለን ሰጊርዋ።
ሐላው ልዳት ሪያል ማድሪድ ቲቦ ኮርቷ ክልተ ጊዜ ንወደ ሀገሩ ያኒ ካራስኮ ከምኡውን ናይ ስዋረዝ ዝርከቦ ፈተነታት ዓጊቱ ንማድሪድ ክሳብ ምዝዛም ፀወታ ካብ ዝግጥም ከይትእላ ሓጊዝዋ እዩ። ብተመሳሳሊ ሐላው ልዳት ኣትሌቲኮ ማድሪድ ያን ኦብላክን ንገለ ፈተነታት ካሪም ቤንዚማ ዓጊቱ ብፍላይ ፀወታ ክውዳእ 10 ደቂቕ ምስተረፎ ዘድሓና ፈተነ ቤንዚማ ብኣውርኡ ትጥቀስ እያ። ኣትሌቲኮ ማድሪድ ብሓደ ፀወታ ተሪፋ ብ59 ነጥቢ ትመርሓላ። ባርሴሎና ብ56 ነጥቢ ትስዕባ፣ ሪያል ማድሪድ ድማ ብ54 ነጥቢ ሳልሳይ ተርታ ትሕዝ። ራብዒት ንዘላ ሰቪያ ተኸቲላ 50 ተርታ ሒዛ ትርከብ። ሪያል ሶሲዳድ ድማ ንሌቫንተ ዓዲማ ብሸቶ መሪኖ ሓደ ባዶ ተዓዊታ። ድሕርቲ ሕጂ ኣብ ስራሕ ብዘየለ ማክሲሚላኖ ኣሌግሪ ተመሪሓ ሻምፒዮን ሴሪኣ ዝኾነትሉ ናይ 2011 መወዳእታ ዓወታ ሎም ዘበን ካብ ተፅኢት ወፃኢ ተወዳዳሪት ኮይና ቀሪባ ዘላ ኤሲ ሚላን ናብ ሄላስ ቬሮና ተጓዒዛ ኮርኒክን ዳሎትን ብዘመዝገቦን ሸወታት ክልተ ባዶ ተዓዊታ። ዝለዕለ ኣመዝጋቢ ሸወታ ዝላታን ኢብራሂሞቭች ተሃሪምዋ ተኣሊዋ ዘሎ ኤሲ ሚላን ራደ ኮርኒክ ብዘመዝገባትን ንኣድቅላዕ መፃዕቲ መሪሕነት ሒዛ ካብ ማንቸስተር ዩናይትድ ብልቓሕ ኣብ መሰራዕ ዘሎ ዲጎ ዳሎት ድማ ቀዳሚት ሸወቱ መዝጊቡላ መራሒ ኢንተር ሚላን ሶኒ ምሸት ክሳብ ትፃወት ንፍልልይ ናብ 3 ነጥቢ ክወርድ ጊራቶላ። ኤሲ ሚላን ሓሙስ ኣንጻር ማንቸስተር ዩናይትድ ክትገጥም እያ። ኣብ ዓወት ደርቢ ማንቸስተር ዩናይትድ ከም ወትሩ ብፍጹም ቅላዕ እግሩ ዝሓወሰ ብሩኖ ፈርናንደዝ ፕሪምየር ሊግ ናይ ሓፂር ርሕቀት ዘይኮነ ማራቶን ክብል ንማንቸስተር ሲቲ ኣጠንቂቑ። ማንቸስተር ዩናይትድ ኣብ 5 ተኸታታሊ ግጥማት ናብ ኢትሓድ ስቴድየም ዝተጓዕዘትሉ 4 ግዜ ተዓዊታ ክትወፅእ ዘኽእላ ዓወት ሒዛ ድሕሪ ምውፃእ ንሲቲ ዝፀንሐ ፍልልይ ናብ 11 ነጥቢ ወሪድዮም። ሕጂ እውን ማንቸስተር ሲቲ ንፕሪምየር ሊግ ብዘይዝኾነ ፀገም ክትዕወተሉ እቲ ዝለዕለ ግምት ዝወሃቦ እዩ። ብሩኖ ፈርናንደስ ግን ፕሪምየር ሊግ ናይ ነዊሕ ርሕቀት ውድድር ምዃኑ እዩ ዝኣምን። ድሕሪ ፀወታ ምስ ስካይ ስፖርት ኣብ ዝገበሮ ቃል መጠይቕ ኩልና ከም ንፈልጦ ኣንጻሮም ምቅጣም ቀሊል ኣይኮነን፣ ኩዕሶ ሒዞም ስለ ዝፃወቱ ክትዕወተሎም ከቢድ ይገብሮም። ኣብ ፋልማይ ድቕ ሸወቶም ምዝጋብና ንፀወታ ብመልሰ መጥቃዕቲ ክንቅልሶ ክኢልና እዩ። ምስ ቶተንሃም ኣብ ቀዳመይቲ ድቕ ሸወቶ መዝጊብና ክነስና ኢና ተሳዒርና ወፂና። ብዛዕባ ዝዓወት ጥራይ ዘይኮንና ክንሓስብ ዝግባአና ግን ኣብ ዝቕፅል ግጥማት ብኸመይ ንቕፅሎ እዩ ክሕስበና ዘለዎ ኢሎም። ሸቶም ሰመዝገበ ዘካየዱ ፅምብል እንታይ ከም ዝገልፅ ተሓቲቱ ድማ ደቀይ ኣብ ሂወተይ እቶም ቀዳሞትን ወሰንትን እዮም። በዓልቲ ቤተይ ድማ ኣብ ሕማቕ እዋን ኣብ ጎነይ ኮይና ትገብረለይ ዝነበረ ድጋፍ ቀሊል ኣይኮነን ምስ በለ እቲ ፅምብል ንዕኦም ዝግባእ ምዃኑ ገሊፁ። ንስዕ ፀወታ ማንቸስተር ዩናይትድ ኣብ ሜዳኣ ኣንጻር ኤሲ ሚላን ተካይዶ ናይ ዩሮፕያን ሊግ ግጥም እዩ። እዚ ከምዚ ኢሉ እንከሎ 18 ሸወታት ምስ 10 ቀረባት ካይዱ ዘሎ እንግሊዛዊ ማርኮስ ራሽፎርድ ተሃሪሙ ድሕሪ ምውፅኡ ሶልሻየር ንኩነታቱ መልኪቱ እንታይ ከም ዘጋጠሞ ኣይበፃሕኮን ዘለኹ ከም ዝመስለኒ ግን ናይ ብርክ ማህረምቲ እዩ። ካብ ልዳት ንልዳት ተመሊሱ ኩዕሶ ብዝመንጠላ ፍፃሜ ንናይ ምግባር ዓቕሙ ዝረኣየት እያ። እስካን ምስ ገበረ ኩነታቱ ክንፈልጥ ኢና፣ ሕጂ ግን ምስ ሓካይም ዝዛረበሉ ግዜ ይኮነን ኢሎም። ሶልሻየር ኣብቲ ምስ ቢቢሲ ዘካየዱ ቃል መጠይቅ ብፍሉይ ንሉክ ሻውን ኣንቶኒ ማርሻልን ኣድኒቖም። ሻው ብናይ መወዳእታ ናይ ፊትነስ ፈተና እዩ ኣብ ፀወታ ክፃወት ሓሊፎም ካብ ከም ዝወፅኡ እዚ ዓይነት ብቕዓት ምርኣዩ ዝድነቕ እዩ። ማርሻል ካብ ናይ ሻው ብዝገደደ ኣብ ፀወታ ክስለፍን ዘይክስለፍን ፈሪሕናዮ ዝነበርና ተፃወታይና ኮይኑ ብልእሰ ፀወታይ ዛግጥም ዘፀውዖ ኣብርክቶ ድማ ገይሩ ወፂኢሎ ብምባል ንክልቲኦም ኣድናቆቱ ገሊፅሎም። ኣብ መወዳእታ ሰንበት ክካየድ ኣብ ዝውዕለ ፕረዚደንታዊ ምርጫ ክለብ ባርሴሎና ሜሲ ካብ 3 ሕፅያት ንሓዲኦም ዝመርፀላ ወረቐት ኣብ ሳንዱቕ እትዮም። ዝሓለፈ ክራማት ነዛ ክለብ ገዲፉ ክወፅእ ዝሓተተ ሜሲ ሓደ ድምፂ ካብቶም 110,000 ኣባላት ክለብ ባርሴሎና ኣብ ዝመረፃ ድምፆም ዝህቡ እዩ። ኣነ ተዘይተመሪፀ እርግፀኛ ሜሲ ንባርሴሎና ገዲፉዋ ክወፅእ ዝበለ ጆዋን ላፖርታ ክዕወት ዝለዕለ ግምት ዝውሃቦ እዩ። ካብዞም 110,000 ወግዓውያን ኣባላት ባርሴሎና ውሒዱ ተባሂሉ እቶም 80,000 ኣብ ዝመረፃ ክሳተፉ ትፅቢት ተገይሩ ነይሮም። ዝኸበርኩም ተኸታተልትና ትሕዝቶ ናብ ዘይፍፀም ኣብ ቀፃሊ ይራኸብና ሰናይ ምነ። Walking alone, the streets are empty. The only thing I can see is my own silhouette. I'm getting stronger, step by step. The clock is ticking, but there's no time for me. I've been flying for me.